ሚስጢር። ጸሃየ ናብ ኩለን ሓይልታት እታ ቦጦሎኒ መልእኽቲ ረድዮ ሰዲዱ፣ ኣብታ ናይ ትሕቲ መሬት ዝተሃደመት መእዘዚት ንቑጣ ተኾርምዩ ኮፍ በለ። ዝዓልብ ይኹን ዝወናጨፍ ዝነበረ ፈኮስትን ከበድትን ብረታት ግዲ ይገበረሉን። ኩነታት ክፈልጥ ግና ኣእዛኑ ተኺሉ ብጎቦ ዓይኑ ንኣዛዚ ቦጦሎኒ ይጥምቶ ነበረ። ብድሮ እታ ዕለት ናብ ድፋዕ በጺሑ ናይ ድፋዕ ሃዋሁ ርጉእ ስለ ዝጸንሖ፣ ከም ብጾቱ ኲናት ክኽፈት እዩ ዝብል ግምት ኣይነበሮን። እኳ ደኣ ጋንታ ሰናይት ብጽቡቕ ተቐቢሎሞ። ክዕልሉ ውዒሎም ክሳብ እግሪ ድፋዕ ኣፋንዮምዎ። ምስ ሰናይት ዝነበሮ ርክብ ቦጦሎኒ ምልእቲ ትፈልጦ እያ። ንሱ እውን ብዘይ ስክፍታ ግዜ ብዝረኸበሉ ኣፍቂዱ ተጻዊቱ ይምለስ። ካብ ምሒር እቲ ዝነበረ ጸወታ ንበይኑ ብሕት ኢሉ ከዕልላ ዕድል ኣይረኸበን። ነቲ ዝነበረ ዕላልን ሰሓቕን ከኣ ብፍርቁ ልቢ እዩ ሰሚዕዎ። ኣብ ልቡ ቋጺርዎ ዝኸደ ምስጢር ኣየካፈላን። ኣባላት ጋንታ ሰናይት እቲ ምዉቕ ዕላልን ጥቡቕ ርክብን ከም ንቡር ወሲዶሞ፣ ዋላ ኣብታ ናይ ምፍናው ደቂቕ ካብ እግሪ ሰናይት ኣይተፈልዩን። ጸሃየ ግርህነቶም ኣስሓቖ። ብሒቱ ከዕልላን ተኸዊሉ ከናፍራ ክስዕምን ከም ዝኸደ ኣይተሰቆሮምን። ናይ 45 ደቂቕ ጉዕዞ ብዛዕባኦም እናሓሰበ ቦትኡ በጽሐ። ብፍላይ እቲ ንሰናይት ብኽልተ እዳዋ ሒዙ ቻው ክብላ እንከሎ ኣብ ጎና ነይሮም። ኩነታቱን ግርህና ኣባላታን ተዓዚባ እናጸንሐት ሰናይት ትስሕቕ ነይራ። እታ ደው ዝብሉላ ቦታ ተሰዓዒሞም ዝፈናነውላ ዝነበሩ ቦታ እያ። ብኣዒንቶም ናይ ልቦም ፍቕሪ ተገላሊጾም። ዓይኑ ጸቒጡላ። ንሳ ድማ ብሕፍረት ኣዒንታ ስለምሊማ። "ሓደ ምስጢር ክነግረኪ እንድየ መጽየ ነይረ" ኢልዋ ዘንጋዕ ኣቢሉ። መንኮባ ንላዕሊ ሓፍ ኮፍ ኣቢላተን። እቲ ኣጋጣሚ ከም ዘይጥዕም ተረዲእዋ እዩ። ኣባላት ጋንታኣ ግሁድ ዝኾነ ነገራት ክሰምዑላን ክርእዩላን ኣይትደልን እያ። በቃ ተፈላልዮም። ሓደ ሓደ ዝተረኣየ ዓወት ስለ ዝተረኸበ ኣዛዚ ቦጦሎኒ "ዓሽ ተዓወት" በለ ብጸጋማይ ኢዱ ረድዮ ርክብ ሒዙ። ጸሃየ ካብ ሓሳቡ ተበራቢሩ ድንን ኢሉ ናብኡ ቀረበ። "እንታይ ሓድሽ ነገር ኣሎ ድዩ?" ሓተቶ። "ብጾትና ሃጂሞም ንጸላኢ ካብ ድፍዖም ጸሪጎሞም ኣለዉ" መለሰ ኣዛዚ ቦጦሎኒ። ጸሃየ ብውሽጡ ተሓጎሰ። ፍሽኽ በለ። ኣባላቶም ንጸላኢ እንተደፊኦሞም ዓቕሚ ሰብ ጽቡቕ ከም ዘሎ ፈልጥ እዩ። ዝመጸ መልእኽቲ ውግኣትን ስዋኣትን ስለ ዘይነበረ ኸኣ ጉዳይ ሰናይት ኣቑሲንዎ እዩ። ካብ ታሕጓስ ዝነቐለ ናብቲ ብመዳፍዕን ረሽራሻትን ናብ እሳተ ጎመራ ዝተቐየረ በረኽቲ ታባታት ግርመ መረብ ሰቲት ከቋምት ካብታ ናይ ትሕቲ መሬት ገዛ ወጸ። እቲ ትክን ዶሮናን ከም ዝጸንሖ ነበረ። ኣባላት ሕክምናን ውግኣትን ኣብ ከባቢኡ ላዕልን ታሕትን ክብሉ ረኣየ። ብዶሮና ዘይምስሎም ሒዞም ነበሩ። ብውሽጡ ጓህየ። እቲ ካብ ኣዛዚ ቦጦሎኒ ዝሰምዖ ሓበሬታ ግና ኣሐበኖ። ክልተ ዋልድ ካብ ሓይሊ ሰናይት ናብኡ ገጸን ክመጻ ተዓዘበ። ምስ ቀረባ ጸቢቑ ኣላለየን። መሓዙት ሰናይት እየን። ሰናይት ምስአን ዘይምንባራ ስግኣት ፈጠረሉ። እናጎየየ ኸኣ ቀረበን። ኣብ ገጸን ከንብብ ፈተነ። እንተኾነ ናይ ሓዘን ስምዒታት ኣየንበበን። "ኣታ ጸሃየ፣ ወዲ ያሬድ ተወጊኡሲ ዮናስ ጠንየ ምኽኣሉ ስኢኑ ኣብታ ሽንጥሮ ዕሪፉ ኣሎ። ንዓባ ኺድ ሓግዞ" በለት ሓንቲ ካብተን ኣባላት። "ሕራይ ጽቡቕ፣ ደሃይ ሰናይትከ?" ሓተተን። "ሰናይት ደኣ ምስ ብጾታ ኮይና ትደራገም ኣላ። ንዓና ግና ጭላፍ ናይ ሞርታር ስለ ዝረኸበና ኢና ውጻ ተባሂልና" መለሰት ካልኣይቲ። ጸሃየ ገጹ ናብታ መእዘዚት መለሰ። ንሳተን ድማ ናብ ሕክምና ቦጦሎኒ ኣምርሓ። ጸሃየ ረድዮ ርክብ ኣቐሚጡ ንዮናስ ጠንየ ክሕግዞ ብጉያ ናብታ ዝተሓበራ ሽንጥሮ ተመርቀፈ። ምስ ኩላ ቦጦሎኒ ጥቡቕ ርክብ እኳ እንተነበሮ፣ ምስ ዮናስን ወዲ ያሬድን ግና ናይ ልቡ እዩ ዘዕልል ዝነበረ። ካብ ናብ ዝወናጨፍ ከበድትን ፈኮስትን ብረታት ግዲ ይገበረሉን። ብፍሉይ ናብቲ መእዘዚ ንቑጣታት ዝለኣኽ ዝነበረ እዩ መሲልዎ። ሃንደበት ኣብ ቅድሚኡ ቦምባ ምስ ዓለበ ናብ ምድሪ ተሰጥሐ። ግና ኣይተወግአን። ሓመዱ ነጊፉ ኣብ ገረብ መቒዕ ንደቓይቕ ተኸወለ። ጸላኢ ዝረኣዮ እዩ ቆጺርዎ። ብዘይ ብረት ምምጽኡ ሽዑ ተረዲእዎ ክምለስ ተደናደነ። እንተኾነ ናብታ ዝተሓበራ ሽንጥሮ ከም ዝቐረበ ፈሊጡ ንውሽጡ ክጸንዕ ሓቢሩ ጉያ ተተሓሓዞ። ብሰንኩ ህይወት ወዲ ያሬድ ክትሓልፍ ኣይደለየን። ሃንደበት ወዲ ያሬድ ዝሕግዞም ሰብ ክደሊ ውትፍ በሎ። እምቧ! ጸሃየ ሰንበደ። እምበኣር ወዲ ያሬድ ኣይኮነን፣ ዮናስ ጠንየ እዩ ተሃሪሙ እናበለ ቀረቦ። እንተኾነ ዮናስ እውን ብድሕሪኡ ደው ኢሉ ረኣየ። ብምግራም ኣብ ቅድሚ ወዲ ያሬድ ተዓነደ። ወዲ ያሬድ ብዘይ ዘረባ ገጹ መሊሱ መሪሕዎ ሰጎመ። ኣብ እግሪ ገረብ ሰናይት ወዲቓ ረኣያ። ኣባላት ሓይሊ ሰናይት ዝኾና ከይስንብድ ኢለን እየን ሰናይት ከም ዝተወግአት ዘይነገርኦ። እንተኾነ ዮናስን ወዲ ያሬድን እውን ዓቕሚ ነብሶም ተወጊኦም ብምንባሮም፣ ነታ ሙሉእ ኣካላታ ናይ ሞርታር ስኬጆ ዝዓለባ እሞ ብደም ዝዓለሰት ሰናይት ናብ ሕክምና ከምጽእዋ ዓቕሚ ሓጸሮም። ጸሃየ ብዘይ ዘረባ ደጊፉ ኣተንሲኡ ሓዚልዋ ናብ ሕክምና ቦጦሎኒ ኣምርሐ። ኩሉ ሓሳባቱን ናይ መጻኢ መደቡን ዝፈሸሎ ኮይኑ እዩ ተሰሚዕዎ። ካብ ዮናስን ወዲ ያሬድን ሓገዝ ኣይደለየን። ብረታ ከይተረፈ ተሰኪሞምዎ ከም ዝነበሩ ተዓዚቡ እዩ። ህይወት ኣፍቃሪቱ ከትርፍ እንተኾይኑ ከኣ ተሰኪምዋ ዘብዘብ ክብል ነይርዎ። ንሱ ይሓይሽ ኣብ ተዛማዲ ዕረፍቲ ብምንባሩ። ኣባላት ሕክምና ተቐላጢፎም ቀዳማይ ረድኤት ገበሩላ። ጸሃየ ተሰኪምዋ ምምጽኡ ኣሰንቢድዎም እዩ። ረድኤት ክገብሩላ እንከለዉ እውን ካብ ጥቕኦም ኣይተኣልየን። ጸሃየ ክሻቐል ዝረኣየ ሓኪም ነቲ ኣብ ከባቢ ከብዳ ዝነበረ መውጋእቲ እናጀነነ፣ "ኣይትሻቐል፣ መውጋእታ ዕምቆት የብሉን፣ ብላዕሊ እዩ ዘሎ። ስለዚ በዝሒ እዩ ዝተሃስየ ኣምሲልዋ ዘሎ" በሎ። ጸሃየ ሓጎሱ ከይንጸባረቕ እናተጋደለ፣ "ደሓን፣ ደይ ክትሓዊ እያ፣ ክትሓዊ እያ ደሓን" መለሰ። ሰናይት ኣብ ገጻ ዝነበረ ዶሮና ተኣልዩላ ኣዒንታ ከፊታ ናብ ጸሃየ ጠመተት። ብኣዒንታ ድኹም ምልክት ገበረት። ጸሃየ ዝተዳኸመት መሲልዎ ክሰምዓ ኣእዛኑ ናብ ኣፋ ኣቕረቦ። "ጥንስቲ እየ" በለት ሓኪም ከይሰምዓ እናተሰከፈት። እንተኾነ ሓኪም ሰሚዕዋ ተገሪሙ ናብ ጸሃየ ኣፍጢጡ ጠሚቱ። "ኣጆኺ፣ ምስ ሓወኺ ክንምርዖ ኢና። ስድራ መደብ ገይሮም ኣለዉ" በላ እታ ከይነገራ ዝተመልሰ ሚስጥር ንሳ ምዃና ነጊሩ። ሰናይት እናተቐንዘወት ፍሽኽ በለት። የቐንየለይ።